أرسط زينام قدم منستر أبي أحمد مس منستر قداء وصاي تركي حكان فيدان زتيوم أبي إثيوبيا تكبر بوليسي ماكرو إيكونومي بتحوت برك من نبابرون زركبوا زيجاتات أبقى مزتو مخانو تقليص الله كابوس أمن إسرائيل مفر حاسعبو أمريكا نفرتن مراخبو بين أوافرنا أديس أبا كابز مدبرو استوديو إتبي عزو سلامتنا ببزلخم وتقبلو كبرات تختاتلتين الساعة زيز تدالو زيناتات حزنا لكم قريبنا لنا مزيناتات جيتات شوالهم ساخم كسأني حسن نايم كتال نكونا لكم تمنيتايو فلما حصلت زيناتات قدم منستر أبي أحمد منستر قداء أي تركي هاكان فيدان زتيوم توم قدم منستر محبرا وقصات متأسارو مابزسفر وملغتي لو من قهون منستر قداء أي تركي تقبل الزراريبا زنبر النازة الناس تأمز خيج زلو ركب كلتين هاقرات زيت أمت نيرو كبلون تاقيسام منغستي نابز تمال تكبر بوليسي ماكرو ايكونومي زاتو اخل مدلاو مقبارو ايو كبلا منستر بلان لمعاتن دكتور فصوم أسفا قليسان علامو دما قصال نسل ومعباله نممزغابن كل مداي تربحنا زيغاتات نمرغاصن كم زخنون تن منستر ابريان تن منستر ابزهابو مبرهي ابي اثيوبيا زنبره چبوت كنتات ايكونومي زهاجر زحسبتو معباله نمعوات زيخ بمخانو نايلوت منغسي نزين مقيار فلما ممحيش هاجر بوقول ايكونومي تغباراوي كم زغبرا فليطن أب تي وان أتاو وشت عدن كاب وصاي زاتو فاينانسن وحد بمخانو تحوت عقمية فصاصما بروجيكت محنقات بوليسي حويسو محاوراو صقمات عودول كمراح ايكونومي زي مخان زبلون وزتن نايتي ايكونومي كند مغلصتات كم زنبرو تزاريبن نزي تقم نمقلال هاجر بوقول ايكونومي بمقراصنا بسراح كم زاتوون ازخخيرن بزي دما بتكبر زرعيو غزاتي وتاو صيتات كم سرغاغصو غليصن اتوم اممحيش هاجر بوقول ايكونومي زرخبو عوتاتن مقصالن صقمات مفتحان علمو منغستي نابستمال تكبر بوليسي ماكرو ايكونومي كم زاتو تزاريبن اتوسانه واناون ايثيوبيا نزتلمتو معباله مچو مغدي زفتر كم زخونن ون دكتور فصوم أسفام غليصان أمكتال ما دزينا يتبي تقرني أخم تركبوا كبرات تختاتلتي بزرزرنا بزحرنا يزينا كنسجرنا حزون مسانا صنحو مكتالكم عيفلينا إثيوبيا أمدرخ عالم زلوا متكل تساتفو بعل بزحوغن دبلوماسيات تناخيرا غاتيلالا أبقربابتي هاقرات سلام عسل محبرون كتباون عبيتان مغزالن سفلالو يسرحتنا وقنت مخاناون يقلسيو أبراهام فساتو ساقحي زلوا إثيوبيا أب عالم لخ مدرخ بعل بزح وجن دبلوماسي زلوات أنكارا تساتفو أتنخيرا قصيلالام أبز حلف أوان زتشمو حدشت أمباسادرات دبداب بشموتهم كابيد بريزيدنت فيدرالي سالورك زودي تركيب ملهم توم دبداب بشموتهم استقبلوا أمباسادرات حجرهم بتأمن النت نمقلقالون قال محلا فصيمم يوم
ንሽመት እቶም ኣምባሳደራት ኣድሂቦም ኣቐባሊ ቃል ሚኒስትር ጉዳያት ወጻኢ ኣምባሳደር ነብዩ ተድላም ኣብ ዝሃብዎ መግለጺ ሃገር ምውካል ዓብዪ ክብሪ ከም ዝኾነ ብምግላጽ ሓደሽቲ ተሾምቲ ኣምባሳደራት ዝተዋሃቦም ሓላፍነት ብትግሃት ክፍጽሙ ከም ዝግባኦም ገሊጾም ዘለዎም ልምዲ ብምጥቃም ተለዋዋጢ ዝኾነ ኩነታት ዓለም ተረዲኦም ኣብ ዓውዲ ዲፕሎማሲ ንረብሓ ሃገሮም ብትግሃት ንክሰርሑ ሚኒስትር ጉዳያት ወጻኢ ኣተሓሳሲብሎ እውን ኢሎም ብኻልእ መዳይ ኢትዮጵያ ስምምዕነት ምውፋር ስራሕ ኣብ ዘይፈጸመትለን ሓደ ሃገራት ኤሽያ ብዘይሕጋዊ ኣዘዋወርቲ ሰባት ኣቢሉ እናተገብረ ዝርከብ ምንቅስቓስ ከም ዘሎ ብምሕባር ሕብረተሰብ ጥንቃቐ ንክገብር እውን እቶም ውሃቢ ቃል ምዒዶም እዮም እቲ ጉዳይ ምስ ዝምልከቶም ሃገራት ብምትሕባር ኣብ ጸገም ዝርከቡ ዜጋታት ንምምላስን እዚ ዘይሕጋዊ ተግባር ጠጠው ንምባልን መንግስቲ እናሰርሐ ከም ዝኾነ እውን ኣፍሊጦም ኣብ ውድ ሕብራት መንግስታት ቋሚ መልእኽተኛ ኢትዮጵያ ዝኾኑ ኣምባሳደር ተስፋይ ይልማ ብግድኦም ንግልጋሎት ዜና ኢትዮጵያ ኣብ ዝቕነ ንዲፕሎማስያዊ ምንቅስቓስ ኢትዮጵያ ዲቦም ከም ዝሓበርዎም ኢትዮጵያ ካብ ቀደመት ሒዙ ኣብ ዓለም ለኸ መድረኽ ዘፈር ዲፕሎማሲ ዝለዓለ አስተዋጽኦ እናበርከተት ዝመጸት ሃገር ምዃና ኣዘኻኺሮም ኢትዮጵያ የባለ ብዙ ወገን ዲፕሎማሲ ታሪክ እንደምታውቁት በጣም ረጅም ነው። ዲፕሎማሲ ኢትዮጵያ ኣብ ታሪክ በዓል ብዙሕ ወገን ከም ዝፍለጥ ኣዝዩ ነዊሕ እዋን ዘቑፀረ እዩ ኢትዮጵያ ካብ ኣፍሪቃ ፈላሚት ኣባል ማሕበር መንግስታት ቀፂሉ ድማ ከም ኣቆጻጽራ ፈረንጂ 1945 ውድብ ሕብራት መንግስታት እንትምስረት መስረቲ ካብ መንጎ ዝኾነ ሃገራት ሓንቲ እያ ኣብቲ እዋን ካብ ውሕዳት ሃገራት ወጻኢ ዳርጋ ኩለን ሃገራት ኣፍሪቃ ኣብ ትሕቲ ባዕዳዊ መግዛእቲ ዝነበራሉ ኩነታት እዩ ስለዚ ኣፍሪቃ ነፃ ንኽትወፅእ ኢትዮጵያ ድምፂ ኮይና ኣብ መድረኽ ውድብ ሕብራት መንግስታት እናተቓለሰት ዝመፀት እያ ኣብ ጉዳይ ሰላምን ጸጥታን ኢትዮጵያ ኣብ ጽላል ውድብ ሕብራት መንግስታትን ሕብረት ኣፍሪካን ኮይኖም ኣብ ዝምርሑ ልኡኽቶ ምኽባር ሰላም ኣብ ምውፋር ዘለዋ ብጣዕሚ ሰፊሕ ምዃኑ እውን እቶም ኣምባሳደር አብሪሆም ነይሮም በሰላም ማስከበር ሂደቶች ውስጥ ያልተቋረጠ ተሳትፎ የሩዋንዳው የምታስታውሱት ነው የላይቤሪያ ኣብ ከይዲ ምኽባር ሰላም ዘይተቋረጸ ተሳትፎ ነይሩዋ ንኣብነት ኣብ ሩዋንዳ ላይቤሪያ ብሩንዲ ሓሓሊፉ ድማ ኣብ ትሕቲ ሕብረት ኣፍሪቃ ደቡብ ሱዳን ዳርፉር ብሓፈሻ ኣብ ውሽጢ ሶማልን ካልኦት ጉርባብቲ ሃገራትን ሰላም ንምኽባር ኢትዮጵያ ቀዳመይቲ ተዋሳኢት ኮይና ዝቐጸለትሉ ኩነታት እዩ ዘሎ ኣብ ስራሕቲ ልምዓት ኣብ ዝተፈላለዩ ዓለም ለኸ ስምምዓት ብፍላይ ኣብ ማሕበራውን ቁጠባውን ጉዳያት እውን ተሳትፎና እናቐጸለ ይርከብ ብኻልእ ገጽ ኢትዮጵያ ብመበገሳይነት ቀዳማይ ሚኒስትር ኣብይ ኣሕመድ እትውግኖ ዘላ መርሃ ግብሪ ሓምለዋይ ኣሰር ብወገን ማሕበረሰብ ዓለም ኣፍልጦ እናተዋሃቡ ምምጽኡ ኣምባሳደር ተስፋይ ይልማ ይገልጹ ዘንድሮ ዛፍ ውሸት የለውም በጂፒኤስ በሳቴላይት እያንዳንዱ ዛፍ የት ጋር እንዳለ የፈለገ ሰው አጣርቶ ሊቆጥረው ይችላል ሎም ዘበን ዝትከል ፈልሲ ሕሶት የብሉን ብጂፒኤስ ሳተላይት ሕድሕድ ፈልሲ ኣበይ ከም ዘሎ ንምፍላጥ ዝደሊ ሰብ ኣጻሪዩ ክቆጽሮ ይኽእል እዩ ስለዚ ኣብ ኢትዮጵያ ዝተተኸለ ብቢልዮን ዝቁጸር ፈልሲ ብትኽክል ኣብ ኢትዮጵያ ምትካሉን ዝጸደቐ ምዃኑን ማሕበረሰብ ዓለም ይፈልጥ እዩ ብኽለት ከባቢ ንምክልኻል ምስ ህዝቢ ዓለም ተሓባቢርና ምስራሕ እንኽተሎ መገዲ እዩ ስለዚ ብብርኪ ዓለም ሓገዝ ፋይናንስ ክንረኽበሎም እንኽእል መገድታት ኣለው ነዚ ብኣግባቡ እንደራደረሉ ጉዳይ እዩ አፈ ጉባኤ ባይቶ ፌዴሬሽን አገኘው ተሻገር ኣብ ክልል ማእከላይ ኢትዮጵያ ወለንታው ግልጋሎት ክረምቲ ከፊቶም አይተ አገኘው ምስርሰ ምሕዳር ክልል ማእከላይ ኢትዮጵያ አይተ እንዳሻው ጣሰው በመዃን ኣብ ከተማ ቡታጅራ መርሃ ግብሪ ምጅማር ናይ ክራማ ስራሕቲ ሰናይ ተግባርን ስነ ስርዓት ምትካል ፈልሲን ኣሳሊጦም ኣብ ኢትዮጵያ ትግበራ ፖሊሲ ማክሮ ኢኮኖሚ ኣብ ትሑት ብርክ መነባብሮን ዝርከቡ ዜጋታት ኣብ ግምት ብምእታው ሃገራዊ ዕቤት ብዘቐጽል ኣገባብ ብጥቡቕ ምሩጻትን ዝትግበር ምዃኑ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም እቶም ሚኒስትር ገንዘብ ኣብ ቀዳማይን ካልኣይን ምዕራፍ ሃገር ቦቆል ከይዲ ምሕያሽ ኢኮኖሚ ናብ ዝተማልአ ትግበራ ፖሊሲ ማክሮ ኢኮኖሚ ንምእታው ምድለዋት እንትውግኑ ምጽንሖም ገሊጾም ኣለዉ ንጸብጻብ ሜሮን ምትኩ ድሃብ ያሲን ኣብ ኢትዮጵያ ምትግባር ፖሊሲ ማክሮ ኢኮኖሚ ኣብ ታሕተዋይ ብርኪ ናብራ ዝርከቡ ዜጋታት ኣብ ግምት ብምእታው ሃገራዊ ዕቤት ብዘቐጽል ኣገባብ ብጥቡቕ ቁጽጽር ዝትግበር ምዃኑ ሚኒስተር ገንዘብ ኣይተ ኣሕመድ ሽዴ ገሊጾም እቶም ሚኒስተር ገንዘብ ከም ዝገለጽዎ ኣብ ፈላማይን ካልኣይን ምዕራፍ ከይዲ ምምሕያሽ ሃገር በቀል ቁጠባ ናብ ዝተማልአ ፖሊሲ ማክሮ ኢኮኖሚ ትግበራ ንምእታው ምድላዋት ክግበር ምጽንሑ ገሊጾም አገራዊ ባለሀብቱን ለመደገፍ የሚያስችል
ስራ መስራት የመንግስት ሃገራዊ በጀት ሃፍቲ ንምድጋፍ ዘኽእል ስራሕ ምስራሕ ኣታዊ መንግስቲ ብዝለዓለ ብርኪ ንምዕባይ ጉዳይ ትካላት መንግስቲ ውፅኢቶም መምሕያሽ ከምኡውን ዘፈር ፋይናንስ ልክዕነት ምርግጋጽ ብፍላይ ተወዳዳራይነትን ዓቕምን ንግዲ ባንኪ ኢትዮጵያ ምዕባይ ብሓፈሻ እዞም ዝተዋደዱ ሪፎርምታት ብዝተናበበ ብዝተጸንዐ ኩነታት ዓለም ለኸ ሓገዝ ብዘለዎ መልክዕ ብፍላይ IMF ወርልድ ባንክን ዘለቅሑ ሃገራትን ብሓባር ሓጊዞምና ሓገዞም ተወሲኽዎ ናብ ዝተማልአ መመሓሺ ማክሮ ኢኮኖሚ ዝተሰጋገርናሉ ኩነታት እዩ። ንግዲ ባንክ ኢትዮጵያ ካብ 850 ክሳብ 900 ቢልዮን ብር ዕዳ ካብ ሚኒስተር ገንዘብ ብምውሳድ ትካላት ልምዓት መንግስቲ ካብ ዕዳ ነፃ ንክኾኑ ብምግባር ስሩዕ ስርዓት ፋይናንስ ንምፍጣር ውስንነት ከም ዘለዎ ገሊጾም ቁጠባ ኢትዮጵያ ንምቕጻል እዚ ፖሊሲ ምትግባሩ ምቹ ምዃኑ እውን አብሪሆም ይሄ ሪፎርም በከፍተኛ ዓለም አቀፍ የፋይናንስ ተቋሞች እዚ ሪፎርም ብዓበይቲ ዓለም ለኸ ትካላት ፋይናንስን ዘለቅሑ ሃገራትን ድጋፍ ተገይሩሉ ምትግባሩ ንዕውትነቱ ብጣዕሚ ጽቡቕ ኩነታት ተፈጢሩ እዩ። ዕዳ ብምሽግሻግን ብምንካይን ልዑል ውፅኢት ዝተረኣየሉ ንብሔራዊ ባንኪ መትሐዚ ዝኾነ ሓገዝ ካብ IMF ልዑል ገንዘብ ዝተረኸበሉ ካብ ባንክ ዓለም ብዝተፈላለየ መልክዕ ንመንግስቲ ብሚኒስትሪ ገንዘብ ኣቢሉ ልዑል ሓገዝ ዝተረኸበሉ እዚ ድማ ንሃገራዊ ባንኪ ሸርፊ ወፃኢ ንምዕባይ ልዑል ጥቕሚ ምህላው ነቲ ሪፎርም ንምትግባር ዘኽእል ቅዋም ዝተፈጥረሉ ኩነታት እዩ ዘሎ። ንምትግባር እቲ ፖሊሲ ብዝለዓለ ምድላውን ጥንቃቐን ብምምራሕ ናህረ ዋጋ ብምቁፅጻር ጽዕንቱ ብምጽዋር ዝተረጋገ ቁጠባ ምፍጣር እቲ ቀንዲ ዕላማ ምዃኑ እውን ሚኒስተር ገንዘብ ኣይተ ኣሕመድ ሸዴ ገሊጾም ይሄ ገንዘብ ምን ላይ መዋል እንዳለበት በቂ ዝግጅት የተደረገበት እዚ ገንዘብ ኣብ ምንታይ ክውዕል ከም ዝግባእ ብቁዕ ምድላዋት ዝተገብረሉ እኹል ማዕቐፍ ቁፅፅር ዘለዎ ውፅኢቱ እናተረኣየ ዝምልከቶም ትካላት መንግስቲ ዝፍጽምዎ እዩ። ከም ሚኒስትር ገንዘብ ናብዘን ትካላት ኢና ነፍስሶ ብመዳይዚ ስርዓት ፋይናንስ ኢትዮጵያ ድማ ብብዙሓት ሃገራት ዝሐሸም ግልጽነት ዘለዎ ውፅኢታውነት እውን ዘለዎ እዩ። ስለዚ በዚ ብርክዚ ስራሕቲ ልምዓትናን በዝለውጢ ጽዕንቶ ንዝበጽሖም ክፍልታት ሕብረተሰብ ዝግበሩ ድጎማታት ወሰኽ መሃያ ሓዊሱ ዝውዕል እዩ ዝኸውን። ብቀዳማይ ሚኒስተር አብይ ኣሕመድ ዝምራሕ ጉጅለ ማክሮ ኢኮኖሚ ንታሕተወት መሃያ ተኸፈልትን ኣብ ትሑት ብርኪ ናብራ ንዝነብሩ ዜጋታት ድጎማ ዝኸውን ቅድመ ምድላዋት ምዝዛሙ እውን ገዋል በክቡር ጠቅላይ ሚኒስትራችን በዳይሬክት ቀጥታ አመራር የሰጡበት ብክቡር ቀዳማይ ሚኒስተር እናተመርሐ ዝተዛዘመ ዲዛይን እዩ ዘሎ። ፈለማ መሃያ ንታሕተወት ክፍሊት ዘለዎም ንምኽፋል ምድላዋት ተዛዚሙ እዩ። ሲቪል ሰርቪስ ኮሚሽንን ሚኒስትር ገንዘብን ምስ ቤት ጽሕፈት ቀዳማይ ሚኒስተር ቲም ማክሮ ኢኮኖሚን ብሓባር ብምዃን ሰፊሕ ዘተ ተገይርዎ እዩ። ተሰሪዑ ተወዲኡ እዩ ኣብ ቀረባ ክጸድቕ እዩ ክትግበር እዩ። ነዚ እውን ወሰኽ መሃያ ብፌደራል መንግስቲ እዩ ዝሽፈን ንክልላት እውን ብቐጥታ ክለኣኽ እዩ። ከተማ ኾነ ኣብ ገጠር ዝነብሩ ዜጋታት ተረባሒ ንምግባር ብድጎማ ነዳዲ ክሳብ 100 ቢልዮን ብር ዝበጽሕ ድጎማ ምግባር ዘኽእል በጀት ምትሓዙ ገሊጾም ኩሉ ክፋል ሕብረተሰብ ንምትግባር እቲ ፖሊስን ውፅኢታውነትን እጃሙ ክዋጻእ ጸዊዖም